راديو إيرنا لبدا كورونا فيروس نهارب زمتصالو زلو وان ناب إيرترا ساعات أتو ناب ساعات 8 نايمشت كم زورده تحبيرو لعلوت أززتي سراويت سعود عرب يمنن قبل الحوتي لفنتاو متكعتنا مغتصال زتيوم أب مقادشو وصاتنياتات زصعناك أفلاي علامات زغبره متكعت تخايدو أرسات زيناك تكتاتلو صنيحكم كبرات سمعتنا زرزرات يقصل أب إيرترا بكورونا فيروس نايزل كف زلو بزح حزبي كاب علتنا بعلت إنا زايدب زمتصالو زلو أوان ساعات أتو ناب ساعات 8 نايمشت كم زورده تحبيروم زي بزي وقعو أواج زتحبره ساعات أتو نتيا قديمو كسرحلو زصنحه كاب ساعات 9 نايمشت ندحر تكالات كيسرحه زقد ممرحي بمتكايو أب قبر زوعل زلو أبزوان زي مزلو زحلي سعال ويقوم فع بزعينتو ملكتات زلو حمام نايستقع بزحزبي إنا زايدة يمتصم اسمهلاو لبدا كورونا فيروس كيكون زبل شغلات فتيرو الله منستر عنا إيرترا بزوتصو علتاو تصاب كساب 10 تقرب زنبر اوان بكورونا فيروس نايستلقفو بزحسابات لعلي 8400 كبتصحن كله 82 دما مويتم مسفعفع زلبدا نمكتا كتابت قدامي امارات مقانو بزغلصلو زلو اوان اب عالم كتابت صره كورونا فيروس كاب زي جمرا كلتا هاجرات إيرترا حنت خوينا تقصلالا كاب 55 ابال هاجرات حبرت افريقيا دماتا انكو كتابت زي جمرت هاجر إيرترا تراي مقانا افريقيا او ماكل مقصر حمامات افليتو መንግስቲ ኤርትራ ዜጋታቱ ክታበት ጸረ ኮሮና ቫይረስ ከይረኽቡ ዝኽልክለሉ ዘሎ ምኽንያት ብንጹር ክፍለጥ ከም ዘይተኻለ እቲ ማእከል ዝሓለፈ ሰሙን ኣብ ዘርግሑ መግለጺ ኣመልኪቱ ላዕሎት ወተሃደራውያን ኣዘዝቲ ሰራዊት ስዑድ ዓረብን የመንን ኣብ ልዕሊ ሑቲ ልፍንታዊ መጥቃዕቲ ንምቕጻል ዘተኸም ዘካየዱ ኣገልግሎት ዜና ሳባ ሓቢሩ منيسر مكلغال يمن جنرال محمد المقدشي زمرحو العلواي وتهدراو لوخ يمن مسوانا أزازنايتي أب يمن توافير زولو سراويت سعود عرب ميجر جنرال يوسف الشحراني بعصر تطري أبزقبر وزته حيلتات الفنتي أب الحوتي زتواهد متكعت زغطلولو سرعيتات تميايت حوتي يابقى ماقم كحي بحرنا يمن نزحزا ناي حورات إمارات عرب مركب بزغل تفنت زيفنيو ترير قبر ملسيغ تهبر مخانا سعود عربات انكغايا حوتي تاب سلسة طرز حزام مركب حورات إمارات وتهدراو قربات زصعنت من باراي زوقس اتا اب كبابي ودب حديدا ستحزت مركب مدهانيتات زركبون او تحكمنان كالئ سبأو حجزاتن زصعنت من باراز قلصت حورات إمارات عرب وغنا 11 سرحتنياتات مسا مركب جهوت تحيزو مهلاهم نحوتي بقرسنا مراخب كسيسا بإيران كم زدقف زنقروا الحوتي أو كل تشحن 16 بتمساسالي كاب ودب عسب ناي إيرتراز سبقست وتهدراو مركب حورات إمارات عرب أب كل ما يمن كم زد كعي ذكر بسعود عرب حورات إمارات زد تمرحن إيرتراون ستنبرتون حالتات الفنتي كاب كل تشحن 15 حيزو أب يمن زكايدو كوينات نحوتي كاب كثم عدن كرحقو كوان تغالي كاب كثم سنعن ناب قماقم كيح بحر تركب ودب حديدان كدوفوغن أي كالن أب سومال كثما مقادشو نوصاتنياتات زصعناك أفلاي علامة بزقبر متكعتي بوحدو 8 سبات كم سغتلو سوى سلطان تهاجر حبيرام اتيام مكينا بزتت صاودة نتاوغي بربو 10 تخلتت أرز تخايد متكعتي الشباب كم زفتسمو قليت الله اتقوجل علامات متكعتي ناي وصاهاجرات مكونات من بارو مكوان تحبره زيغناتهم يخون حلافناتهم ويون مناتهم بنتصراي تغسن ኣብቲ መጥቃዕቲ ወጻተኛታት ካብ ዝዓነዋ መካይን ቆሲሎም ክልዓሉ ከም ዝረኣዩ ናይ ዓይኒ መሰኻኽር ንኣልጀዚራ ኣረጋጊጾም መንግስቲ ሶማል ኣብ 25 ለካቲት ሓፈሻዊ ምርጫ ንምክያድ ምድላዋት የካይድ ኣሎ መሻርክቲ መንግስቲ ሶማል ዝኾነ ሃገራት ምዕራብ ነቲ ምርጫ ደገፈን እኳ እንተሃባ ዝዓበየ ስክፍተን ጸጥታ ሃገር ሙሉእ ብምሉእ ከውሕስ ዘይምኽኣሉ ምዃኑ ይገልጻ ዜና ኣብዚ ፍጸም إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان كله كتكون مدلاي كله كيكون كامتراف بيرقى لنفسها راديو إيرنا ناصا
ድምፂ ኤርትራውያን ከም ስግኣትን ሻቆሎትን ገለ ሰባት ግን ከዓ ካብ ትፅቢት ብዙሓት ወፃኢ ስቃይ ህዝቢ ብቃልዕን ብስውርን እናባእሰ ምስከደ ኣመና ይፅልምት ኣሎ እሞ ክወግሕ ግድዩ ካብ ዝበሃል ኣይወሓደን ህይወት ይኸርር ኣሎ እሞ ሽግር ዕድመ ይህልዎን እዩ ጸሎትን ምህለላን ካብ ዝኸውን እውን ኣይሓፀረን ዓቕሊ ጽበትን ወጥርን ምኽንያት ለውጢ ክኾኑ ዝተራእየሉ ናይ ታሪክ ኣጋጣሚታት ብዙሕ ብምዃኑ እውን እዚ ተመክሮ ናብ ሁሉ ኩነታት ኤርትራ ምፅኡ ትፅቢት ዘዕበየ ህዝቢ እልፍዮ እቲ ዝገርም ግን ህዝቢ ብውሉዱ ክርገጽ ከሎ ዝወዓለን ዝረኣየን ውሉድ ክጭፍርን ክሓባብልን ምርኣዮ እዚ ኣብ ገዛእ ሃገሩ ብገዛእ ውሉዳቱ ዳር ትርኢት ናብራ ዘሕልፍ ዘሎ ህዝቢ ኤርትራ ግን ኣብ ምንትምንታዩ ነቲ ኩሉ ምዃን ምስ ደለየ ኩሉ ኸይኮነ ዝተረፈ ኩሉ ከም ጻልካየ ንዝበሎ ክመርሕ ኩሉ ዘሕደጎ እሞ ኩሉ ኸየምፅአ ዝበኾረ ባህጊ ህዝብን ቃል ደቂ ህዝብን ንዘይምስማር ዝወፈረ ናይ ቀደም ተጋዳላይ ናይ ሎሚ መራሒ ሓንቲ ንዕንወት ዝተዓጥቀት ጉጅለ ኮይኑ ዘሎ ኢሳያስ አፈወርቂ ዝተባሃለ ሰብ ነዚ ህዝቢ ርግማቱ ደኾንዩ ሓድሽ ዓመት 2022 ምኽንያት ዝገበረ ምዃኑ ዝተነገረሉ ቃለ ምልልስ ውልቀ መላኺና መቐጸልታ ናይ ዝሓለፈ 10 ዓመታት ሸንኮለሉን እንተነበረ ዝያዳ ኩሉ ሰማዒ ነቶም ኣብ ምድጋፉ ዝዓረቦም ሰባት ፈታኒ ቃለ ምልልስ ነይሩ ክኸውን ይኽእል ይሓስብ እቲ ምንታይ እቲ ብዛዕባ ፖለቲካ ኢትዮጵያ ብዛዕባ ዕዳጋታት ቻይና ርግኣትን ውድቀትን ሃገራት ቀርኒ ኣፍሪቃ ኣሜሪካ ዶ ኤውሮጳ ኣብ ምትፍታፍ ሰዓታት ዝበልዐ ሽማግለ ናይቲ ኩሉ ሞትናን ከርተትናን ድሕረትናን ውድቀትናን ተሓታቲ ምዃኑ ተሪፉስ ዝሓሸ መራሒና ምዃኑ ከኣምኑን ከእምኑን ብዙሕ ትዒቦም ሰዓብቱን ደገፍቱን ምእንቲ ንግስነቱ ክብሉ ህዋሳቶም ቀቲሎም እዮም ንዓዒንቶምን ኣእዛኖምን ክሒዶም እዮም ምስ ሓቅን ክውንነትን ደም ተዋፂኦም እዮም ይኹን ግን ከምቲ ንሳቶም ክብልዎ ወይ ከምስልዎ ዝፍትኑ ጉዳይ ኤርትራ ዛዕቡ ይኮነን ጉዳይ ሃገርን ህዝብን ኣብ ትርፊ ግዜኻ ወይ መወዳእታ ቀንዲ ጉዳዩ ዝረበሉ ርእስትዮ ሃገር ኣውዲቑ ብዛዕባ ውድቀት ካልኦት ሃገራት ምዝራቢው ዝያዳ ዝብርሆ ንኤርትራ ካብ ዓለም ገሊሉ ብሕግታት ጫካ እናደሃኸ ብተግባሩ ንኻልኦት ሃገራት ከባጭወለን ስኽፋ ይብሎን ሰማዒ እንተተረኺቡ ግን ህዝቢ ኤርትራ ካብ ህዝቢ ሱዳን ክመሃር ሰራዊት ኤርትራውን ካብ ሰራዊት ሱዳን ክልብም ከም ዝግባእ ኣሚቱሎ ብዓብኡ ከዓ ኩሉ ፈቲኑ ኩሉ ከም ዘይሰለጦ መስኪሩሎ ነቲ ኤርትራ ካብ ዓለማ ስድሪ ኸይተረፈት ትስጉም ምህላዋ ደገፍቱ ዝነደቕዎ ናይ ሓሶት ኳና ብተመልከተለይ ኣፍሪስዎሎ ፈትዩን ኣማራፂ ስኢኑን ብዙሕ ሰብ ንዝሰምዖ ህውተታ ሓደ ብሓደ ምጥቃሱ ኣድላይ ይኹን እምበር ከምቲ ገለ ሰባት ክብልዎ ዝፍትኑ ዝሓሸ ኣገባብ መሲልዎ ዝተኸተሎ መንገዲ ዘግድዖ ወይ ከምቲ ዝሓሰቦ ዘይሰለጦ ዘይኮነስ ብቐንዱ ሕልሙን ባህጉን ምስ ኤርትራ ከም ዘየለዩ ዘርኢ ድራር ዕለት ዝጨነቆ ህዝቢ ዓፂኻ ሙሉእ ኣቓልቦኻን ግዜኻን ንዛዕባ ብቁጠባ ምዕቡላት መንግስታት ብምሃብ ዕድሜኻ ሙሉእ ቀንዲ ጉዳይካ ብምግባር ዓመታት ኣሕሊፍካ ክነእስኻ ብኣመራርሓተን ብስርዓትን ስልጣንን ጥርዚ ዝበፅሓ ሃገራት ክትዋዘም ምፍታን ብሓፂሩ 5 ሚልዮን ህዝቢ መፈተኒ ቆራይን ሓንካስን መሪሕነትካ ጌርካዮ ኸተብቅዕ 5 ሃገራት ክትመርሕ ሃሮምሮም ናይ ምባል ዕብዳኒ ተራእዮ ብቐንዱ ከዓ እቲ ኩሉ ናይ ምዃን ድሌት ኩሉ ኸይኮንካ ድሕር ምትራፍ ዝህሉ ቁዘማን ጠኔንን ንምዃኑ ጉዳይ ኤርትራን ህዝባን ቀንዲ ጉዳይ ዝኾነሉ ዕለት መዓስዮ እዚ ሕቶ ነቶም ድሕርሞት ጥዕና ቐበፂሎም ካብዚ ኣብ ኤርትራ ዘሎ ናይ ስልጣንን ጉጅለን ዝሞተ ተስፋ ዘለዎም ድሌታ ሓቀኛ ፍትሒ ዘይኮነስ ነቶም በዛ ዘላ ኤርትራ እትሕበኑን ብመሪሕነታ እትኸርዑን እዮ ሬድዮ ኤረና ናጻ ድምፂ ኤርትራውያን ሕማቕ ዕድል ኮይኑ ኣብ ናይ ሓባር ወፅዓናን ሽግርናን ከይተረፈ ምስማዕ ካብ ዝእግመና ዓመታት ሓሊፉሎ ፈጣጣ ሓቂ ክንክሕድ ሩኡይ ንቓዕ ክንደፍ ክንሓባብልን ከነምኻንን ንኤርትራን ህዝባን ተወሳኺ ጸገም ኣብ ምዃን ዝተጸመድና ብስሕና ኣእላፍዮ
ንህሉ ኩነታት ሃገርን ህዝብን ዝጎሰ ድሃይ ዓማፅን ምዃን ዘንቀደ ወይ ንተግባር ዓማጺ ከጽባብቕ ዘንግህ ድምፅታት ንኤርትራ ሓበጀረወይቲ ገይርዋሎ። ነቲ ወፃ ህዝቢ የብቅዕ ልዕልና ሕጊ ይንገስ ዝጭርሕኡ ዜጋ ኣብ ጎድኒ ወፃዕ ኮይኑ ኩሉ ከም ዘለዎ ክቕጽል ዝድግፍ ወዲ ሓውቦ ኣለዎ። ነታ መንእስያት ኣብ ባርነት ኣይኸርትቱ ዜጋታት ኣብ ጎዳግዲ ኣይብለዩ ዝበለት ሓብቲ ኣይግድሰክንዩ ጉዳይ ክግበሪ እትብል መሓዛላታ ነቲ መለሳን ተረኸበይሉ ኣብ ዝኣተወ ጉዕዞ ሓደጋ ጎኒፎ ርድኡኒ ዝብል መንእሰይ እንታይ ክትገብር ናብኡ ኼድካ ብዝብል ቃላት መራሒኡ ዘባጩ መተዓይት ኣለዎ። ነቲ ኣብ ኣፍላ ንእስነቱን ጠንቁን ዕላምኡን ኣብ ዘይፈልጦን ዘይምልከቶን ኩናት ዝጥበስ መንእሰይ ኣብ ውሕስ ዓዲ ኮይኑ ኣብ ጎድኒ ካለኹ እናበለ ዘራስን ወዲ ዓዲ መማሃርቲ ቤተሰብ ኣለዎ። ነቲ ገረውሮው ኣብ ዝብል ጸልማት ብሽግር ጽምዋን ሸቕሎትን ኣዴታት ዘሕልፍኦ ዘለዋ ህይወት ኣብ ስደት ኮይና ብሳዕስዒትን ደግስን ጽምብል ትገብረሉ ህይወት ኤርትራ ናብ ንቡር ምእንቲ ኸይምለስ ዕምሪ ዓማጺ ክትልቅብ እትርህጽ ካልኣት ደውን ኣላ። ነቲ ኣብ እዋን ሽምግልንኡ ክንዲ ምርኩስ ብረት ዝተሰከመቦ ብህልው ኩነታት ሃገረይ ሕቡን እየ ዝብል ዝተሰደደ ውልዳ ኣለዎ። ነቲ ኣብ ፍቐዱ ኣብያተ ማእሰርቲ ዘሎ ንስለ ሞያኡ ኣመለኻኽትኡን ሃይማኖታዊ እምነቱን ምስ ህይወት ዝዳረግ ዋጋ ዝኸፍል ዘሎ ዜጋ ኣብ ሓደ እዋን መማኽርቱ መኻውንቱ መሳርሕቱ ነይሩ ክነሱ ሕጅን ዓማጺ ዓሽ ምባል ዝመረጸ ዓርክ ነበር ኣለዎ። ነቲ ብሕሱም ናብራ ዝርገጽ ዘሎ ህዝቢ ካብ ኣብራኽ ወፂኦም ብናብርኡ ዘላግጹን ዝሕጭጩን ካብ ራህዋ ህዝቢ ድራር እለቶም ዝዓብዮም ስነ ጥበበኛታት ዝበሃሉ በላዕተኛታት ኣለዎ። ነቲ ኣብ ፍቐዱ ሃገር ስደቱ ብሕሰም ናብራን ብናፍቖት ዓዱን እናተሓመሰ ዝነብር ስደተኛ ንዓማጺኡ እናወደሱ ብናብራ ስደቱ እናላገጹ ካብ ደሞዙ ዝማቐሉ ኣፍረይትን ዩቲበራትን ኣሕዋትን ኣሓትን ደቂ ሃገር ኣለዎ። ኤርትራ እምበኣር እዝንትን ይምስላ። ብኻልእ ሸነኽ ነቲ ብቓላቱ ዘይተሓዝን ዘይቅየድን ኣብ ዊን ዝበሎ ግዜ ዊን ዝበሎ ናይ ምግባርን ምዝራብን ልምዲ ዘለዎ መራሒ ከጸባብቑ ካብ ጎድፍ ቃለ መጠይቑን መደረታቱን ምቕራምን ምጽባቕን ዝስርሖም ወለንተኛታት ኣለዎ። እዘን ክንድኡን ምስ ተደባለቐ እምበኣርዩ ንሓደ ብዛዕባ ኤርትራ ኣብ ዓይኒ ሕለናኡ ስእሊ ክፈጥር ዝደለየ ጋሻ ሰማዒ ጋን ዝኾኖ ሬድዮ ኤረና ናጻ ድምፂ ኤርትራውያን እምበኣር እቲ ነዚ ኩሉ ምስልታት ፈጢሩ ኣብ ሕሰምና ዝጣዕሞ ነቲ ከም ሃገርን ህዝብን ዝኸፈልናዮን ገና ንኸፍሎ ዘለናን ዋጋ ዝተወለፈ ብናብራና ምልጋጽ ኣብ ጉዳይ ካልኦት ዓንተር ምምሳል ዘይረብረቦ መላኺና ኩሉ ክትከውን ምድላይ ኩሉ ኸይኮንካ ምትራፍ ኣብ ትብል ምዕራፍ ከም ዝበጽሐ ባዕሉ ብገዛእ ቃላቱ ነጊሩና ኣሎ። እቲ ን30 ዓመት ዝተኻየደ ጉዕዞ መንግስትነት ዋላ ሓንቲ ከም ዘየስለጠ ብወግዕን ብልሳኑን ተሓቢሩና ኣሎ። ገለ ነገር ከተፍሪ ሓሊንካን ፈቲንካን ከይሰለጠካ ክትተርፍን ንዝነበረ ጸጋታት ኮነልካ ከተዕኑን ግን ኣመና ዝተፈላለየ እዩ። ህዝቢ ዝበሃጎ ራህዋን ስልጣንን ስለ ዘይረኸበ ጥራይ ኣይኮነን ወፅዑ ዝነበሮ ስለ ዝተሓድገ ዝርካቡ ኸጥፍእ ስለ ዝተገብረን እውን እዩ። እምበኣር ውልቀ መላኺና ዋላ ሓንቲ ኣይስልጥናን ምባሉ ዘሰንብድ ኣይነበረን። ዋላ ሓንቲ የስልጥ ዘይምንባሩ ኩሉ ሰብ እናረኣዩ ዝገብሮ ነይሩ። እዚ ኩሉ ዓመታት እንታይ እናተሰርሐ ከም ዝተሓልፈ ካብ ማንም ዝተኸወለ ኣይነበረን። ከተማታት ናብ ገጠራት፣ ገጠራት ድማ ናብ ደንበታት ኣብ ምቕያር ከም ዝወዓለ ንማንም ርኡይ ነይሩ። ንድልያ መሰልን ሓርነትን ንሃንቀውታ ሰላምን ሮፍታን ንልዕልና ሕግን ፍትሕን ህዝቢ ናብ 60 ዓመታት ከም ዝዓርግ ዝገበረ መራሒ ግን ክሳብ መዓስዩ ቁስሊ ሃገርን ህዝብን ኮይኑ ክቕጽል፣ ክሳብ መዓስዩ ገዛና ዓፅዩ ብቐንዛና ክዛነ፣ ክሳብ መዓስ ብኹናትን ወረ ኹናትን ስድራ ቤታት ከደንቁር
መንእስያት ከባህርር ሬድዮ ኤረና ሕብሪና ጽነት እዚ ሕብሪና ጽነት ቀድምና ጽነት ይደምቅ ኃይሉ ከም ኃይሊ ሰማያት ውቅያኖስ ንባሕረ ቀላያት ሰፊሑ ዝኸልድን ዝመልእ ዘህንጥ ድማ ኣብ ካልኦት ምርኣዩ ዘቐንዕ ሽዑ ኣዝዩ ድሙቕ ሕብሪ ነይሩዎ ከምቲ ክኾኖ ኣለዎ ኢለ ዝብህጎ ከይፈለጥኽዎ ሓደ ካብ መሰረታውያን ሕብርታት እህቦ ይደምቀለይ ከዓ ነበረ ንሱ ዝጻዕደወ ካብ ቀይሕ ዝቀይሐ ካብ ብጫ ዝበጨወ ፍጹም ሰማያዊ ከም ሰማያት ዝኸበደ ሙሕጅድ ስለምንታዩ ድምቀት ሕብሩ ነኪዩ ዝተዋሰበ ዝመስለኒ ምርድኡ ዘሸግረኒ እትቀደም ኣካል ሕብሪና ጽነት ዘይመስለኒ ጸሊም ከኣለዎ ካብ ኳኽ ጸለመ ካብ ክፋል ጸለም ዓይኒ ምርኣየ ድዩ ጸቢቡ ወይስ ልቦናዩ ንሓደረ በቂሉ ካልኦት ሕብርታት ኣለልዩ ከም ዝሮት ዓይኒ ነፋሒቶ ዝሮት ዓይነይ 360 ዲግሪ እንተዝኾነለይ ንዝገጠመኒ ሕብሪ ንዘውዓለትኒ መዓልቲ መሲላ ክትሓድር መምሃር ክዋን ነፍሰይ ከመይ እዚ ሕብሪና ጽነት ሓበጀረዋይ ከምቲ እዝኒ ብምስማዕ ዓይኒ ድማ ብምርኣይ ኣይመልእኒ ገጣሚ አንገሶም ይሳቅ ምንጪ መጽሐፍ Who Needs a Story ሬድዮ ኤረና